ሰላም ሰላም ይሕዋት ሰላም ክትሉ ትምኒተ እዩ ናይ ሎምዓት ምፅያ ዘለኹ ከዓኒ ብጣዕሚ ቫይታል ዝኾነት ኢንፎርሜሽን እያ ንሳ ከዓኒ ቅድሚ ሕጂ መንሽን ገይረያ ነይረ ኣብቲ ሓደ ኣብ ቪድዮታተይ ከንሰርኒን ናይ ሓንቲ ቤተክርስትያን ክምስርቱ ስለ ዝደልዩ ዘለዉ ያው ከምቲ እቶም ኒው ወርልድ ኦርደር እቶም ኣብ ላዕሊ ዘለዉ እቶም ዓበይቲ ፓወራት ነቲ ኣንታይ ክራይስት ኢምፕሊመንት ገይሮም ንኸምፅዎ ናብቲ ስቴጅ ሓንቲ ገንዘብ ሓንቲ ጋቨርንመንት ሓንቲ ቸርች እንዲኦም ዝምስርቱ ዘለዉ እዚኣ ሓንቲ ካብተን ሓንቲ ቸርች እያ እታ ሓንቲ ቸርች ኦልሬዲ ዘራርቡላ ነይሮም እዮም መንሽን ገይረ እያ ነይረ እዛ ኣብ አብርሃሚክ ፋሚሊ ሃውስ ኦፍ እትበሃል ኣብ አቡዳቢ ዩኤኢ እያ ዘላ ንሳ ከዓኒ it contains mosque church and synagogue ሕጂ 2022 ክትወፅኢ ኢሎም እንደም ዝዛረቡ ነይሮም ሕጂ ግን ሰሙናት እዚ ወዲኦም ሞ ትዘረባ already one world religion create ገይሮም ክርስላም seventh world religion congress ብሓንሳእ ተኣኪቦም human fertility document create ገይሮም ሓደ ካብኣቶም ፍራንሲስ እዩ እቲ ሓደ ከዓ መሐመድ ዛየድ ዝበሃል ናይ UAE confirm ገይሮሞ Islam is now the official one world religion guys this is reality we are living at the end times in the book of Revelation this is what is taking place ዓይንና ክኽፈታሎ እዝንና ክሰማዓሎ ሓደራኹም ጎይታ እንታይ ይብለና you shall know them by their fruits fruit ናይዚ ፍራንሲስ clearly ንሪኦ ኣለና ግን ክንደይ ሰብ እዩ እቲ ሓቂ ዝደልያ እቲ ሓቂ ዝፈትዋ ጳጳስ እዩ ዝሞኑ ከመይ ገይሩ ሕማቕ ክዛረብ ጳጳስ እዩ ሞ ከመይ ገይሩ ክብል ንጳጳስ ዴና ክንፈርሕ ወላስ ንጎይታ ንኢየሱስ ብዙሓት ኣቕሽቲ ኣቕሽቲና ናይ ተዋህዶ ኮይኖም ናይ ካቶሊክ ኮይኖም ናይ ኢትዮጵያ ናይ ኤርትራ ናይ ትግራይ ወረበር ክነግሩኩም ኢልኩም ኣይትፀበዩ especially እኳ ናይ ኤርትራ I'm sorry ናይ ካቶሊክ ኣቕሽትና ሓደ ነገር እንድሕር ተዛሪቦም ቫቲካን ኤክስኮሚኒኬት ክገብሮም እያ ወይ ከዓ ክትቆትሎም እያ እዚ ዘሎ እዩ ዝሞትሎ ዝተቆተሉሎ ኣነ ዝፈልጦም ኤክስኮሚኒኬት ዝኾኑ ኣለዉ ኣነ ፐርሰናል ዝፈልጦም ሰባት ኣቕሽትታት ሕጂ ተሓቢኦም እዮም ዘለዉ ተሓቢኦም ምሳና ብሕቡእ ንራኸብ ማለት ንዘራረብ እዚ ኩነታት ዝካየድ ዘሎ ቤተክርስትያንና እንተዘይኮነ ኣብታ ቤተክርስትያን ውሽጢ ኮይንካ ምንም ክትዛረብ ኣይትኽእልን ኢኻ እዚ እዩ ዘሎ እቲ ሽግር ኣብ ናይ ካቶሊክ ቤተክርስትያን እቶም ሓደ ሓደ ናይ ዓድና ኣቕሽትታት ኣዘራሪበ እዮም ነይረን ሓደ ሓደ ሜንሽን ገብረሎም እየ ግን እቲ ኩነታቶም በቃ ሳይለንት ኣይዛረቡን እዮም ሕጂ እንታይ ዝርድአኒ ንዓይ ክዛረብሉ ይደልዩን እዮም በቃ ወይ ከዓ ከምዚ ጌጋ ኮይኑ ንዓይ ኣነ ጌጋ ዘሎ ኮይኑ ይስምዖም so I just leave it alone ወላ ብዚ ዩቱባት ክሪኦም ከለኹ ምንም ሜንሽን ኣይገብሩን እዮም ጌጋ ዝገብሮ ዘሎ ናይ ፍራንሲስ ሓደ ሓደ ነገራት so ኣይገድፉ ሕጂ ንዓታቶም ሲ ክሕግዙኹም ከረድኡኹም ኢልኩም ኣይትፀበዩ ክንደይ ነገር እዩ ዝካየድ ዘሎ ንሂወትኩም ባዕልካትኩም ሕሰቡላ salvationኩም is at stake this is very serious time that we're living in ሕጂ እንታይ ዝገብሩ ዘሎ እዞም ሰባት እዚኣቶም ኣብታ ቸርች መስቀል ክትገብር ኣይትኽእልን ኢኻ ሓደ ሙሱ ከዓኒ in the sake of peace and coexistence ኢሎም ድም ዘውፅዋ ዘሎ how can you have existence of peace without Jesus coexist ከም ጌርካ ክትገብር ትኽእል peace and coexistence ብሓንሳእ ክኸይድ ኣይክእልን እዩ outside Jesus እዚኣ ክብል ደልየ ዘለኹ ሙሱ እንታይ ኢሎም ተዛሪቦም ሓደ ሓደ ነጥብታት ዝግበር ዘለኹ ናብዚ ግዜታት ስኒ ክንፈልጦም ምእንቲ ኢለ ሓደ ናይ ጀርመን ሌጅስሌተር እንታይ ኢሉ ተዛሪቡ September 24, 2022 ሲሉ will remain in our memory as the day that we will say later I still know exactly where I was እንታይ ዝብለና ዘሎ ሓደ major event ክፍጠር እዩ ሽዓ መዓልቲ እቲኣ ምክንያቱ when we go backwards ክንሪኣ ከለና እታ መዓልቲ እዚኣ እዛ መዓልቲ እዚኣ ይዝክራ እየ ክንብል ኢና ኤግዛምፕል ሕጂ 9/11 ኣነ ኣበይ ከም ዝነበርኩ ይዝክሮ እየ ብደንቢ ገይረ ምክንያቱ 9/11 ብጣዕሚ ሃረር ዝገበረና ዘይርሳዕ ነገር ኣብ ሓንጎልና ዝሰረፀና እዩ ሕጂ እታ መዓልቲ እዚኣ ኣበይ ነይረ እንታይ ገብር ነይረ ኩላ እየ ዝፈልጣ ሕጂ ከምኡ እዩ ዝብለና ዘሎ እዚ እንታይ ዘርእየና major event could take place እዩ ዝብለና ዘሎ ንሕና እንታይ ከምዚ take place ከም ዝገብር ኣይንፈልጥ ኢና ከምኡ ብል ኣሎ እቲ ፍራንሲስ ከዓኒ I'm sorry ጳጳስ ኣይብሎኒ ኣነ ምክንያቱ ጳጳስ ኣይኮነን ጎይታ ከይተረፈ false prophet እዩ እዚ ናተይ ኣይኮነን
ኢሉ ተዛሪቡና ኣረዲኡና እዩ ጎይታ ሕጂ ንዓኻትኩም ክብል ፖፕ ክብሎ እየ ምክንያቱ ከምኡ ገይሩ ኣድረስ ተዘይገይሮስ ንመን ዛር ዘሎ ንክርድአኩም ኢለ እየ እዚ ፖፕ ፍራንሲስ ዝበሃል እንታይ ኢሉ ተዛሪቡ ማለት እዩ ኦረዲ ሂቡ all Vatican entities worldwide ኢሉ must move their financial instrument and asset to the Vatican Bank not later than September 30th. I don't know what's going to happen. Financial crisis هون ገንዘብ ዶላር ዲ ክትወድቕ ዕግርግር ዲ ከኣቱ ገለ ነገር could happen anytime እዛ within September ማለት እዩ እዚ እንዳበሉና ከሎ ንሕና ከዓኒ ብጊዳና ከዓ ክንቅረብ ኣለና mentally spiritually physically ንቀርብ for any reason ምግቢ ተኮይኑ ሓዙ ገዛኹም ማይን ምግብን ናብ ሃርስቦ ፉድ ማለት እዩ ገንዘብ ኣብ ባንክ ተለኩም ኣብ ኢድኩም ሓዙ ገንዘብ ክንደይ ነገር ክራሽ ስለ እንድሕር ጌራ ዶላር እንድሕር ገንዘብ ዘይብልኩም ኣብ ኢድኩም it's going to be problems for you ሕጂ ዝኾነ ነገር ሲ ክንቅረብ ኣለና ሕጂ ኣነ ዝብል ማለት እዩ ሓንጎልናስ ንክፈቱ ኣሕዋት ኣቕሽና ክነግሩና ኢልና ኣይንፀብህ ኣቕሽትና ኣይክነግሩናን እዮም we have to search God ባዕልና ክንመሃር ኣለና ባዕልና search ክንገብር ኣለና እንታይ ዝካየድ ዘሎ ኣብ ዓለም ንሳቶም ተኣሲሮም እዮም እስረኛታት ናይ ቫቲካን እዮም ክዛረቡ ኣይክእሉን እዮም ወላቶም ክዛረቡ ዝደልዩ ኣይክዛረቡን እዮም ክፈርሑ እዮም ሕጂ ከምዚ ስለ ዝኾነ እንታይ ከም ዝካየድ ዘሎ ስኒ ባዕልና ክንፈልጥ ኣለና anyway ቀሲለ ካልእ ግዜ በዚ ናይ ፍራንሲስ ኣስፋ ሓቢለት ኩሉ ዝገብሮ ዘሎ ኣብ ቤተክርስትያን ናይ እግዚኣብሔር ክርድኦኩም እየ ቤተክርስትያን ናይ ካቶሊክ እንድሕር ወዲቓ ኩለንተን ካልኦት ቤተክርስትያንስ ምስ ኣደዋውዓ እየን ዝብላ ሕጂ ዝስ ናይ ካቶሊክ ኢልና ክንዕቆ ይብልናን this is crucial for every church of the planet ዘላ በቃ እዚኣ ክብል የመፅየ እግዚኣብሔር ጎይታ ልብና ክፈተልና ናለጅ ሃበልና ዝጋዕ ኔክስት ታይም ንራኸብ ፍቃዱ ተኮይኑ ኣብዚኣ ዘረባ ይዓፁ እግዚኣብሔር ጎይታ ይባርኩም ጎይታ ከዓ እንታይ ዝብለና ሶሪ ከይርስዕ ሓንቲ ነገር ዝረስዕኩልኩም ንፍራንሲስ we pray for his soul ንትናቱ soul pray ንገብር ኢና ግን we do not pray for his intentions ምክንያቱ ናቱ intention ነታ ቤተክርስትያን ናይ ካቶሊክ ንኸውድቕ ኣደዋውዓ ከብላ ነታ ኣንታይ ክራይስት ንኸምፅኦ ንሱ ንዑ ተመሪፁ ንዑ ኢሎም እዮም ኮፍ ኣቢሎሞ ዘለዉ ቤኔዲክት 16 ኣውሪዶም ንዚ ፍራንሲስ እዮም ኮፍ ኣቢሎሞ ዘለዉ እዚ ናይ ጎይታ ዘገልግል ኣይኮነን እንታይ ደኣ ናይቲ ዲያብሎስ ዘገልግል ጳጳስ እዩ ሰብኣይ እዚኣ ከይንርስዓ ፕሊዝ ሓደር ኣብለኩም ኣሎ ጎይታ እግዚኣብሔር ጎይታ ባረኩም እስካብ ኔክስት ታይም ንራኸብ God bless